ደሓን ደምስኹም ክቡራት ሰማዕትና፣ ሎሚ ቀዳም 7 ነሃሰ 2021 ወይ ከዓ ባሕቲ ነሃሰ 2013 ዓመተ ምህረት እዩ። ናይ ሎሚ ቀዳም ሰንበት ኮሊን ሾው ወይ ከዓ መደብ ሕቶን መልስን ሕርሻ ትግራይ ካብ ባህላውን ጥንታውን ኣተሓራርሳ ናብ ዘበናዊ ኣገባብ ንኽሰጋገር ክሕግዝ እዩ ዝተባህለሉ ዘበናዊ ቴክኖሎጂ ንምትእትታው ዝነጥፉ ነበርቲ ሽወደን ኣቶ ወርቅነህ ግርማ፣ ኣቶ ኣሎንያስ ስብሃቱን ኣቶ ጀማል ነጋሽን እዮም። ዘዘራረቦም ከዓ በትረ ስልጣን እዩ። ናብኡ ከስክረኩም። ክብረት ይሃበለይ ኩልኹም ኣጋይሽ። ኣብዚ መደብ እዚ እዋናዊ ኩነታት ነቲ ህዝቢ ዝጠቅም ዘዘራርብ እናልዐልና ኢና። ቀዳምን ሰንበትን ሓድሽ መደብ ተኸፊቱ ኣብኡ ክትቀርቡ ዓዲምናኩም ኣለና። ክብረት ይሃበለይ ደጊመ እሞ ባዕልኹም ክተላልዩ ሓዲኹም ጀምሩ። ኣነ ወርቅነህ ግርማ ይበሃል፣ ካብ ስዊድን ስቶክሆልም እየ። ሕራይ። ኣነ ድማ ኣሎንያስ ስብሃቱ ይበሃል፣ ካብ ስዊድን ካብ ስቶክሆልም እየ። ሕራይ፣ ሳልሳይ። ኣነ ድማ ጀማል ነጋሽ ይበሃል፣ ካብ ስዊድን ኦፕሳላ። ሕራይ፣ ቁሩብ ድሕረ ባይታኹም እስኪ ግለጹለይ። ካብ ወርቅነህ ክጅምር። ጽቡቕ። ኣነ ኣብዚ ሽወደን ንንውሕ ዝበለ ግዜ ዳርጋ 36 ዓመት እየ ተቐሚጠ። ኣባል ማሕበር ተጋሩ እየ፣ ኣብዚ ሓፋሽ ማሕበር ናይ ትግራይ። ኣብዚ ሰዓት እዚ መስተርሆት ሓረስቶት ትግራይ ዝብል ፕሮጀክት ሒዝና ካብቶም ዝንቀሳቐሱ ዘለዉ ኣካላት ሓደ እየ። ንግዜኡ እዚ ይኣክል። ሕራይ፣ ኣሎንያስ። ኦኬ፣ ኣነ ድማ ኣሎንያስ ስብሃቱ ይበሃል፣ ኤርትራዊ እየ። ኣነ ወርቅነህን ናይ 30 ዓመት ዝኸውን ምሕዝና ኣሎና። ሕጂ ከም ጸዋታ ጸዋታ ነዚኣ ትራክተር ከርእየኒ ከሎ ወርቅነህ፣ ኣነ ድማ እዚኣ እያ መሳርሒ ጸገምና ትግራይ ዝፈትሓልና ኢልና ጎስጓስ ጀሚርና ኣሎ። ኣነ ንሱን ኣካይዳ ወሲንና ኣሉ። እዚኣ ንማሕበር ትግራይ ክናፋልጥ ኣሎና። እቲ ናይ ገንዘብ ክፍሊ ማሕበር ትግራይ ክኸውን ኣለዎ። ንሕና ድማ ነቲ PRን ነቲ ቴክኒካሊቲ ክንሰርሕ ኢልና ተበጊስና። ካብዚ ንጅምሮ ኣጋ 3 4 ወርሒ ቢሉ ይኾነና እዩ። ድሓረይ ንማሕበር ተጋሩ ኣፋሊጥናዮም። ጀማል ድማ ካብኡ ይቐጽለልና። ሕራይ፣ ጀማል ቀጽለሉ። የቐንየለይ። ድሕረ ባይታ ያው ኣብቲ 17 ዓመት ዕጥቃዊ ቃልሲ ናይ ምቅላስ ታሪክ እዩ። ብድሕሪኡ ናይ ሕክምና ባክግራውንድ እዩ ዘለኒ። ኣብዚ ልዕሊ 17 ዓመት ተቐሚጠ ኣለኹ ኣብ ስዊድን። ማሕበረሰብ ትግራይ ክልተ ዓይነት እዩ ዘሎ። ትግራይ ፎረኒንግ ዝበሃል ኣለና፣ ብስዌድሽ እየ ዝዛረብ ዘለኹ። ኣብኡ ኣቦ ወንበር ኮይነ እየ ዝሰርሕ። ያው እዚ ፕሮጀክት እዚ ምስ መጸ ድማ ክልቲኦም እዮም እቶም መመንጨውቱ። ዳሕራይ ናባና ሒዞሞ መጺኦም፣ ብጣዕሚ ተሓጒሰ። ኣብኡ ናብ ምዝራብ ኣቲና። እዚ ፕሮጀክት እዚ ንትግራይ ነቲ ሓረስታይ እንተለዊጡ ማለት ዘምጽኦ ለውጢ መቸም ጸኒሕና ክንዛረበሉ ንኸውን። ብታሕጓስ ተቐቢለዮ። ያው እቲ ማሕበርና እውን ብምሉኡ ተመያይጡሉ ተኣኪቡ ብጣዕሚ ጽቡቕ ኢልዎ። ዳሕራይ እናዘርዘርና ንኸይድ ኣለና። ክልተ ማሕበር ደቂ ኣንስትዮ እውን ዝተሓወሳና ኣለዋ። ከምዚ እዩ ዘሎ ተጀማምርኡ። እቲ ድሕረ ባይታና እውን እዚ ይመስል። ክብረት ይሃበለይ። እሞ ንሕና እውን ክንዕድመኩም ካብ መንጎ ዘገደደ ሓደ ንሱ እዩ። ካብቲ ኣርእስቱ ክንጅምር። መስተርሆት ሓረስቶት ትግራይ ተበግሶ ድዩ? ማሕበር ድዩ? ውዳበ ድዩ? እንታይ እዩ? ወርቅነህ። መስተርሆት ሓረስቶት ትግራይ እዚ ተበግሶ እዩ። እንታይ እዩ? ከም ዝፍለጥ ኣብ ዓድና ብጣዕሚ ንምዝራቡ ዝኸፍአ ውግእ እዩ ተኻይዱ። ብጣዕሚ፣ ብጣዕሚ፣ ብጣዕሚ ካባና ሓሊፉ ዓለም ሙሉእ እንድዩ ዘዛርብ ዘሎ። ካብቲ ሰብኣዊ ህልቀት ወጻኢ እውን ኣብተን ጥሪት ናይቲ ሕብረተሰብ እዚ ኢልካ ክትገልጾ ዘይትኽእል ጥፍኣት እዩ በጺሑ። ሕብረተሰብና ክሓርሰሎም ዝኽእሉ ኣብዑር ዳርጋ ሃሊቆም እዮም ምባል ይከኣል። ብዝተፈላለየ ምኽንያት እንተስ ተሓሪዶም ተበሊዖም ወይ ተዘሪፎም ተወሲዶም። ስለዚ እዛ ሽግር ኣብ ትግራይ ዘላ መፍትሒ ዘይተቐሚጡሉ ጸጋሚ እዩ ክኸውን ንሓዋሩ። እሞ እዛ ንእሽተይ ትራክተር እዚኣ ሲ እዞም ደቂ ኣስያ ይጥቀሙላ እዮም። እሞ ንሕና ኸ ኣብ ኣፍሪቃ ከም ተጋሩ ዘይነተኣታትዎ? እሞ እቲ ሕብረተሰብና ዓዲጉ ክጥቀም ኣይክእልን እዩ። ነዚ ኩሉ ዝኸውን ከዓ ብውልቅኻ ሓደ ክልተ ተገዛእኻ ትርጉም ኣይብሉን። ስለዚ ኣብ ሙሉእ ዓለም ዘሎ ሕብረተሰብና ተወኪስና ደገፍ እንተ ደኣ ገይሩ በቲ ንረኽቦ ሓገዝ ካብቲ ፋብሪካታት ዘለዎ ዓድታት ዓዲግና ዝተወሰነ እኳ እንተብፂሕናሉስ ነቲ ሽግር መቃለሊ ክኸውን ይኽእል እዩ ካብ ዝብል እዩ ተበግሶ ተጀሚሩ። ሕራይ፣ ኣብኡ እንተለኻ እሞ መስተርሆት እንታይ ማለት እዩ? መስተርሆት ማለት እቲ ትፈልጦ ኣተሓራርሳ ናይ ዓድና ነሽሓት ዓመታት ዝፀንሐ ካብ ብዕራይ ዘይወፀ እንድዩ። ሎሚ ግን ለውጢ ዘለዎ ሞደርናይዜሽን ምፍጣር እዩ። ከምዚ ስጉሚ ምባል ይከኣል፣ ካብ ሓደ መድረኽ ናብ ካልእ ቦታ፣ ናብ ካልእ መድረኽ ከም ምዝላል ዓይነት እዩ። ጽቡቕ። እዚ ኣጋጣሚ እዚ ናይ ብሓቂ እውን እቲ ሕርሻዊ ሜላታት ኣብ ምዝማን ናይ ገዛእ ርእሱ ኣበርክቶ ክህልዎ ከም ዝኽእል ዘጠራጥር ኣይኮነን። መቸም ብድሆታት ናብ ዕድላት እንድዮም ዝቕየሩ። እቲ ሕርሻ እውን ኣብ ምዝማን እቲ ዘጋጠመ ብድሆ ከም ኣጋጣሚ ምጥቃም ንሓደ ከባቢ ጥራሕ ዝሓፅር ኣይኮነን፣ ንሙሉእ እቲ ዞባ እውን ክትንክፍ ዝኽእል እዩ። ኣሎንያስ እውን ኤርትራዊ እየ ካብ በለ እዚ ቴክኖሎጂ እዚ፣ እዚ ስራሕቲ እዚ ናብ ኤርትራ እውን ክሰግረሉ ዝኽእል፣ ክኣትወሉ ዝኽእል፣ ክተኣታተወሉ ዝኽእል ዕድል ምፍጣር ከኣል እዩ ዝብል ግምት ክህሉ ክእል እዩ እሞ ኣብ ዘረባና ክንጠቃቅሶ ኢና ኩሉ ዘልዐልኩሞ። ስለዚ ናብቲ ጉዳይ ንመለስ እሞ ጥቕስ ጥቕስ ኣቢልኩም ኢኹም ትራክተር ትራክተር ኢልኩም ኢኹም፣ ግን እዛ ትራክተር እዚኣ እንታይ እያ? ከመይ እያ ትንቀሳቐስ? ትሕዝቶ ብዛዕባ እታ ትራክተር መን እዩ ክጠቕሰልና? ኣዶንያስ ዲኻ? እወ፣ ኣነን ወርቅነህን ሸር ጌርና ክንጠቕሳ። ኣብዚኣ ሲ እዚኣ ትራክተር ከም ዓረብያ ዝንብላ ከምዚ ብኢድካ እንዳተመርሐት ትዝውር እያ። ብጣዕሚ ኢዚሊ ሃንድል እያ። ወዲ 9 ዓመት እዩ ሃንድል ዝገብራ። ብዙሕ ቦታ ክንሪኦ ከለና ኣንስቲ ክገብራ ኣይኽእለን። ዓረይ ፍጥነት ድማ ኣለዋ። ካብቲ ብዕራይ ክትሓርስ ከለካ ክልተ ብዕራይ ጸሚድካ ንፍርቂ ሄክታር 1 ክሳዕ 2 መዓልቲ እዩ ዝወስደልካ ብዙሕ ግዜ ከምቲ መሬት ትሕዝቶ። እዚኣ ግን ንፍርቂ ሄክታር ብ1 ሰዓት ገለ ክትውድእ ትኽእል እያ። እዚኣ እንዳውም ካብኦም ዝበለጸ ክትገብር ትኽእል እያ። ራን ትገብሮ ብዲዘል እዩ። ንሓዋሩ ድንገት ናይ ዲዘል ጸገም ከይርከብ ተባሂልና ድማ ከመይ ጌርካ ባዮ ዲዘል ከም ትሰርሕ እውን ጽንዓት ገይረ ኣለኹ። ንዕኡን ክነፋልጦ ንደሊ ኣለና። ብዘይክኡ ግን እቲኣ ትራክተር 18 ሆርስ ፓወር እዩ ዘለዋ። ብዘይክኡ ግን ንብዙሕ ነገር ክትጥቀመላ ትኽእል። መዕጸዲ ዶ ትብል፣ መጥሓኒ እኽሊ ዶ ትብል፣ ዘይቲ መጽሞቂ ዶ ትብል፣ ዋተር ፓምፕ ዶ ትብል፣ ፈርትላይዘር መበተኒ፣ ማይ መስተይ፣ ኣንበጣ መከላኸሊ ክትገጥመላ ትኽእል ኢኻ። ኑመረስ ኦፍ ቲንግ ኢኻ ክትገጥመላ ትኽእል። ጀስት ኣክሰሰሪ እንዳገዛእካ፣ እቲ ኣክሰሰሪ ድማ ተራእካዮ ብዙሕ ክቡር ኣይኮነን። 400-500 ዶላር እዩ ነቲ ሓደ ናይ መዕጸዲ ከምኡ እቲ ናይ መጥሓኒ ከምኡታት እንዳገበርካ ሲ ዲቨሎፕ ክትገብራ ኢኻ። እዚ እቲ ሓንቲ ቁሸት ሲ ሙሉእ ንሙሉእ ንባዕላ ከም ትኽእል ክትገብራ ትኽእል እያ በዚኣ ፓወር ናይዚኣ ትራክተር ፓወር። ሶ እዚ ሲ ሪቮሉሽነሪ ዝኾነ ለውጢ ክገብር እዩ ኣብ ዓድና። ብቃላት ዘይትስይሞ። ድሓረይ ድማ ብዋጋ ክትመጽእ ከለኻ ናይ ሓደ ብዕራይ ዋጋ ኣይትመልእን እያ። ወርቅነህ ወስኸሉ፣ ብዙሕ ክተፋልጥዋ ኣለኩም ምስ ሰማዕትኹም። እዛ ትራክተር እዚኣ ኣብ ባይታ ወሪዳ፣ ኣብ መሬት ወሪዳ ለውጢ ክተምጽእ እንተኾይና፣ ሰብ እውን ክጠልባ እንተኾይኑ፣ ክሕግዝ እንድሕር ኮይኑ፣ ከምቲ ዝበልካዮ፣ እንታይ እያ እዛ ትራክተር እዚኣ? እዛ ትራክተር ከምቲ ዓረብያ እናደፋእካዮ ትኸይድ፣ እናደፋእካያ ኢኻ ትኸይድ፣ ብሞተር እያ ትሰርሕ፣ ናፍጣ ኢኻ ትጥቀመላ። ንዝተፈላለየ ዓይነት መሬት ዝተፈላለየ ማሕረሻ ምጥቃም ይከኣል እዩ። ንኣብነት ጭንጫን እምንን ዝበዝሖ መሬት እንድሕር ኮይኑ ንእኡ ክትጥቀመሉ ትኽእል ማሕረሻ ትገብር። ኣብ ልስሉስ ዝኾነ ዋልካ ዝኾነ ከባብታት ከዓኒ ንኡ ዝጥዕም ማሕረሻታት ምግባር ይከኣል እዩ። ስለዚ ከከም ከባቢኡ ማሕረሻኻ እናለዋወጥካ ክትጥቀመላ ትኽእል ኢኻ። እንታይ እዩ እቲ ናትና ሓሳብ? ነዘን ከምዚአን ዝኣምሰላ ትራክተራት ብምትእትታው ነቶም ብማሕበር ተወዲቦም ክጸንሑና ይኽእሉ እዮም ንብሎም ገባር ዓድና ብዝተኻእለ መጠን ሓንቲ ትራክተር ኣብ ሓደ ቁሸት እኳ ተሂብናዮምስ ንግዜኡ ለውጢ ከምጽኡ ይኽእሉ እዮም ኢልካ እዩ እቲ ግምት ዘለና። ማለት ከምቲ ኣዶንያስ ክብሎ ዝጸንሐ ናይ 18፣ 19 ፈረስ ጉልበት ጥራይ ዘይኮነስ ካብኣተን ዝነኣሳ ኣርባዕተ ወይ ካብኡ ዝተሓተ እውን ክልተ ሰለስተ ፈረስ ጉልበት ዘለወን ኣናእሽተይ ትራክተራት ሒዝካ እውን ነቶም ኣብ ጎቦታት ኮይኖም ፍረምረ ከብቁሉ ዝፍትኑ ብሓመድን ማይን ዕቀባ ዝሰርሑ ኣካላት እውን ነቶም ብመናእሰይ ተወዲቦም ዝሰርሑ እዚ ከገልግሎም ይኽእል እዩ። ንኣብነት ተሸኪምካያ ክትከይድ ትኽእል ኢኻ ካብ ምባል እየ። ኣብ መስኖ ዝሰርሑ ሕብረተሰብና እንተተደልዮም እተን ዕብይ ዝበላ ከምቲ ዝበሎ በዓል 18 ወይ ካብ ንእስ ዝበላ እውን ክጥቀሙ ይኽእሉ እዮም። ንግዜኡ እቲ ኣተሓሳስባ ግር ክብለካ ይኽእል እዩ። ምኽንያቱ ኣብ ገጠር ከምዚ ዓይነት ሓድሽ ነገር ምትእትታው ከቢድ እዩ። ግን ከም መርኣያ ንሕና ናይ ዓድና ኩነታት እንድሕር ቀልጢፉ ተቐይሩ ሓደ ክልተ ሰለስተ ትራክተር ዓዲግና ኣስተምህሮ እናተዋሃበ ክጸንሕ እውን ሓሳባት ኣለና እዩ። ስለዚ ተስፋ ገብር ድሕሪ ዓመትስ ጽቡቕ ስራሕቲ ክስራሕ እዩ ኢልና ኢና ንግምት። ጀማል፣ ኣብዚ ቴክኒካዊ መዳዩ ብዛዕባ እቲ ኩነታት ተዘራሪብኩምሉ ኢኹም ዝብል እምነት ስለ ዘለኒ፣ ንዓኻ ክእምነካ ዝኸኣለ ተቐቢለ ኣለኹ፣ ኣሚንናሉ ኣለና ክትብል ዘኽእለካ ነጥቢ ርእይቶ ክትህብ ትኽእል ኢኻ። ሕራይ የቐንየለይ። መጀመርታ ክንዘራረብ ከለና ያው ወርቅነህ ኣምፅኡ፣ ያው ኣባልና ናህና ስለ ዝኾነ ኣምፅኡልና እቲ ሓሳብ ምስ ኣምፀልና፣ ማለት ትግራይ በቃ ካብ ሓደ ነገር ናብ ሓደ ነገር ዘሊላ ትኸይድ ዘላ ስቕ ኢሉ ሽዑ ንሽዑ እዩ ተራእዩኒ። እታ ዝበልኩ ዝደለይክዎ ቃል እውን ንሳ እያ። እዚ ደኣ ዝላ እንድዩ ኢለዮ ማለት እዩ። ምክንያቱም ሓደ ያው እቲ ወድዓዊ ኩነታት ዘሎ ኣብ ትግራይ ብዕራይ የለን። እዚ ወድዓዊ ኩነታት እዩ። ብዕራይ የለን። ብዕራይ ክትገዝእ እንተልካ ድማ 80 90 ሽሕ ብር እዩ። ስለዚ እዚአን ድማ ዋግአን ፅቡቕ እዩ። ኣብ ጎቦታት እውን ክትሰርሐለን ትኽእል ኢኻ። ደቂ ኣንስትዮ እውን ክጥቀማለን ይኽእላ እየን። ምክንያቱም እቲ ኩናት ንባዕሉ ዝበልዖ እቲ ዝበዝሕ ወዲ ተባዕታይ እዩ ዝበልዕ። ስለዚ ደቂ ኣንስትዮ ብቐሊሉ ክሰርሕኦ ዝኽእላ እየን። እንደገና እቲ ምህርቲ ንባዕሉ ብብዕራይ ዝሕረስን ንዑ ያው ፍሉጥ እዩ። ነዚ ምዝራብ ኣየድልዮን። እቲ ግዜ ምቁጣቡ፣ ካልኣይ ማልቲፐርፐስ ብጣዕሚ ብዙሕ ነገር እያ። እታ ዓንቱ ኣልያስ ዝገልፃ ዝነበረስ ብዙሕ ነገር ኢኻ ክትገብረላ ትኽእል። ዳሕራይ እዚ ምስ በሉ ማለት ኢሉ ዝፈጠረለይ ነገር ኣጋጣሚ ኣሊያንስ ንፈጥር ኣለና ናይ ሕብረት ናይ ኩለን ማሕበራት። ኣብኡ ኣጋጣሚ ኣቦ ወንበር ተመሪፀ ኣለኹ። ብዙሓት 13 12 ማሕበራት ዝኾና ተኣከባ። ሕጂ ሽዑ እንዳመሰረትናዮ እንዳሃለና ድማ እያ እዛ ሓሳብ እዚኣ መፅያ። ፕሮጀክት ንቅረፅ፣ ናይ ሓባር ፕሮጀክት እንዳሰራሕና ንኺድ። ንኣብነት ኣብ ትምህርቲ ዝቐረፅናዮ ኣሎ፣ ኣብ ጥዕና ዝቐረፅናዮ ኣሎ፣ ናይ ማይ ዝቐረፅናዮ ኣሎ። ማሕበራት ተሓባቢሮም ዝሰርሖ ማለት እዩ። ነታ መፃኢት ትግራይ እንዳሓሰብናላ ንፅናሕ እዩ እቲ መበገሲ ነይሩ። እቲ መንግስቲ ትግራይ በረኻ ነይሩ ቅድሚ ምእታዉ ኢና እኮ ንሓስቦ ዘለና። እዚ ንዝመፅእ ክረምቲ ድማ እዩ እቲ ሓሳብና። ስለዚ ጎቦታት እውን ከም ድሌተን ይድይባ በብዓቕመን ማለት እዩ። ስለዚ በቃ ስቕ ኢሉ ሓደ ብሩህ ነገር ተራእዩኒ፣ ቀልጢፍና ኣሉላስ ናብ ዘለዎ ከይድና ተዛሪብናሉ። በዓልቲ ቤቱ ጓል ትግራይ ኣዲስ ኣበባ ዓባይ እዮም ክልቲኦም። ንሳ እውን ኣሉላስ በቃ እኒሆኩም ኣብኡ ብዙሕ ነገር ዝሓዘ ዝፈልጥ ሰብ እዩ ውሰድዎ ኢላትና ማለት እዩ። ከምዚ ውህብቶ ርኪባትና ዓይነት ኣነ ብታሕጓስ ተቐቢለዮ። ከድና ብሓንሳብ ከድና። ወርቅነህ እኒአ ምሳና። ወርቅነህ ቅድሚ ሕጂ እውን ተመክሮ ዘለዎ ሰብ እዩ። ኣብቲ ሕርሻ ስራሕ ዝነበረ ሰብ እዩ። ሕጂ ዝተመቻቸወ ነገር ኮይኑ ዳሕራይ እዚ ነገር ምስ ዘርጋሕናዮ ድማ ደቂ ኣንስትዮ ሙስሊም ናይ ኣውሮፓ ንብዕራይ እንዳበላስ ገንዘብ ይእክባ ፀኒሐን ስቕ ኢለን ከይፈለጣ ማለት እዩ። ብካሊእ ምክንያት ግን ኣብቲ ማሕበርና ኣትየን ኣለዋ፣ ኣብቲ ኣሊያንስ ዝበልኩ ዓንቶ። ዳሕራይ ደቂ ኣንስትዮ ውዳበ ድማ ኣብዚ ስቶክሆልም ስዊድን ድማ ደቂ ኣንስትዮ ውዳበ ኣለዋ። ዳሕራይ ምስ ሰምዖ እዚ ጉያ ኮይኑ ማለት እዩ። እትውና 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 ዳሕራይ ሰለስቲኡ ማሕበር ብጥምረት ኮይኑ ሓደ ኣሊያንስ ሰለስቴና ፈጢርና ኢና እቲ ጉዳይ ሒዝናዮ ንኸይድ ዘለና ማለት እዩ። ኣብ ዋጋ እስኪ ተጠቒሱ እዩ፣ ግን ፅምዲ ብዕራይ ወይ ሓደ ብዕራይ ከምኡ እውን እዛ ትራክተር እታ ዝነኣሰት ዋጋኣን ነቲ ሓረስታይ እስኪ ንገሮ። ፅምዲ ብዕራይ እንድሕር ሒዝካ ከምዚኣ ኢኻ ክትገብር ኣብ ሓደ መዓልቲ፣ እዛ ትራክተር እዚኣ ተረኺብካ ግን ከምዚኣ ኢኻ ክትርባሕ እስኪ በሎ። ፅምዲ ብዕራይ ሕጂ ከም ዝበሎ ካብ 80 ሽሕ ክሳዕ 115 ሽሕ ቅርሺ ኣትዩ ኣሎ። ካብ 2,000 ክሳዕ 3,000 ኣቢሉ እዩ ሓደ ብዕራይ ዘሎ ዋጋ። ብዶላር ድዩ? ዶላር ማለት ብዶላር ኢንተርፕሬት ገይረ እወ። ገልፂፀ እዩ። እዚኣ ማሽን ግን ሓሙሽተ ዩኒት ክንገዝእ ክንብሎም ከለና 1,600 ዶላር ኢሎምና። ንሓደ ዩኒት ክንብሎም ከለና 1,800 ዶላር ኣቢሉ ኢሎምና። ሕጂ ኣብዚ ሕና ተገዛእና ሲ ክሳዕ 1,200 1,300 ከም ዝወርዱልና ነጊሮምና ኣለዉ። ቁፅሪ ክበዝሕ ከሎ ክሳዕ 100 ተኾነ። ሕጂ 100 ክንገዝእ ተኾንናስ ብ1,200 ዶላር ክንገዝኦ ማለት እዩ። ኦልሞስት ፍርቂ ናይ ብዕራይ ዋጋ ማለት እዩ። ንሓደ ብዕራይ ዋጋ። እሞ እቲ ካፓሲቲኣ ድማ ተነኣሰ ተነኣሰ ናይቲ 18 ሆርስ ፓወር ነዚ ዋጋ ዝሃብኩኻ ናታ እዩ። እሳ ድማ ካብ ፍርቂ ሄክታር ንላዕሊ ብሓደ ሰዓት ትገብር እያ። ሚኒመም ሓደ ፍርቂ ሄክታር ንበላ እሞ እዩ። ጽናሕ፣ ሓንሳእ፣ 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 ጽንሐኒ። ፍርቂ ሄክታር ክንደይ ግራት፣ ክንደይ መሬት እያ? ፍርቂ ሄክታር ማለት ናይ ፍርቂ ሓደ ስታድዮም ማለት እዩ። ማለት 50 ሜትሮ ብ100 ሜትሮ ከም ማለት። 10,000 ካሬ ሜትር እዩ ዝኸውን። ፍርቂ ሄክታር ማለት ክልተ ጽማድ ማለት እዩ። ክልተ ጽምዲ ብዕራይ ዝሓርሶ ማለት እዩ። ሓንቲ ሄክታር ብኣርባዕተ ጽምዲ ብዕራይ እያ ተሓሪሳ ትውዕል። ሕጂ እዚኣ ሲ ፍርቂ ሄክታር ወይ 5,000 ካሬ ሜትር ብሓደ ሰዓት፣ ሓደ ሰዓትን ፈረቓን ኣቢላ ክትውድእ ትኽእል ማሽን እያ ማለት እዩ። ከምቲ መሬት ማይ ዝሃረሞ ዝጠልቀየ መሬት ክትኩዕቶ ከለካ ኣእማን ዘለዎ ይኸብደካ። ሶ ዲፐንዲንግ በቲ ናይቲ መሬት ስትራክቸር ሲ ይፈላለዩ። ግን ሓደ ሄክታር ሲ፣ ሓደ ፍርቂ ሄክታር ሲ ሓደ ሰዓት ኣቢላ፣ ሓደ ሰዓትን ፈረቓን ኣቢላ ትወስደልካ እያ። ሶ በዚ ተበጊስና ኣብዚ ከቢድ ግዜ ስለ ዝኾነ ነቲኦም ሓረስቶት ሓደ 100 ሓረስቶት ብሓንቲ ማሽን ሲ ንግዚኡ ክውፅዎ ይኽእል እዮም። ክራይሲስ ስለ ዝኾነ ንሓዋሩ ካልእ ክኸውን እዩ። ግን ሕጂ ኣብዚኣ ግዜ ሲ ክራይሲስ ናይ ብሓቂ ፀገም ግዜ ስለ ዝኾነ 100 ሓረስቶት ብሓደ ትራክተር ክተኣኽሎም ትኽእል እያ ማለት እዩ ኢልና ካልኩሌት ጌርና ኣለና። ኣድቫይስ ዝመፀልና እውን ኣብቲ መሬት ዘሎ ሰብ ዶክተር ሃብቶም ዝተባሃለ ኣብ ናይ ወርልድ ፉድ ፕሮግራም ዝሰርሕ ሰብ ሪእዋ፣ ነቲኣ ማሽን ካፓሲቲኣ ብዩቱብ ይሪእዋ። እዚኣ ደኣ ክሳዕ 100 ሰብሲ ነዚ ሕጂ ዘሎ ጸገም ልዕሊ እኽልቲ እያ ኢሉና ኣሎ እሞ ካብኡ ተበጊስና ኣለና። ግን ድሓር ኣብቲ መበግሶን ኣብ ባይታን ድማ ክፈላለ ይኽእል እዩ። ካልኩሌሽንና ክሳዕ 50 እውን ክወርድ ይኽእል እዩ። ግን ንሕና ኤም ዝንገብሮ ዘለና ን100 ሓረስቶት ክኣኽሎም ኢልና ኢና። ካብዚ ሕጂ እቲ ካፓሲቲኣ ክንደይ ሰዓት ክትሰርሕ ከም ትኽእል ከይወዓየት ገለ መለታት እንዳተዛረብና ከለና ነዚኣ ማሽን ኣብ ቴክኒካሊቲ ዝሰርሓላ ቅድሚ ሕጂ ኣብ ክሳዕ ቻይና ከይዱ ግራጁዌት ዝገበረ በዚኣ ማሽንን በዚኣ ናይ ኩሊንግ ሲስተም ናታ ሞዲፋይ ገይሩላ ከም ማይ ጠብ ኢሉ ኣብ ማእከል ናብቲ ግሩፕና ኣትዩ ምስና ድማ ሞር ኣብቲ ቴክኒካል ፓወር ሲ ጥልቕ ዝበለ ፍልጠት ዘለዎ ቢልድ ከመይ ከም ትግበር እንታይ ዝበሃል ኣሰምብል ከመይ ከም ትግበር ኩሉ ፍልጠት ዘለዎ ሰብ ድማ ከም ዕድል ኮይኑ ኣብ ደደቢት ሚድያ ክንዛረብ ከለና ደልዩና መፅኡ ምሳና ጆይን ገይሩ ኣሎ። እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ መደብ ሕቶን መልስን ወይ ከዓ ኮሊን ሾው እዩ። መደብና ይቕፅል። ፅቡቕ። ቴክኒካዊ መዳዩ ኣኽለና ካልእ መዓልቲ እውን ክንምለሶ ንኽእል ኢና ኣድላይ እንተኮይኑ። ናብ ክቕፅል ዝኽእል ነጥቢ ኣብ ገንዘብ እዩ። ገንዘብ ንምዃኑ በዝሒ ትራክተራት 100 ሓረስቶት ብሓደ ትራክተር ኢልኩም ኣለኹም። ሙሉእ ትግራይ ንምሽፋን ክንደይ ትራክተር የድሊ ኢልኩም ወሲንኩም ኣለኹም ንምዃኑ ወርቅነህ? ብመሰረቱ ሓደ ትራክተር ን100 ሰባት ዝብል ሓሳብ ንኩለን ጣብያታት ናይቲ ገጠር ትግራይ ንምብፃሕ እንተፈቲና ሓንቲ ሓንቲ እንተሂብናየን ካብ ዝብል ሓሳብ እዩ እምበር ንሕና ንሓንቲ ጣብያ 10 10 ትራክተራት ተዝበፅሐን ደስ ምበለና። እቲ ዋና ነገር ክንደይ ገንዘብ ትረክብ እሞ ክንደይ ትራክተር ትዕድግ እዩ እምበር ኣቕሓ ስለ ዝኾነ ሽግራት ከጓነፍ ይኽእል እዩ። ምብልሻው ኣሎ። ክሳብ እሱ ዝዕረ ኢዶም እግሮም ኣጣሚሮም እዮም ክነብሩ ኢልካ ከዓ ምሕታት ስለ ዝመፅእ ንሕና እንተስ ብፈረስ እንተስ ብኣድጊ እናሓረሱ ጎና ጎኑ ግን እዛ ትራክተር እዚኣ ነቲ ዘሎ ሽግራት መፍትሒ ክትከውን እያ ኢልና ኢና ንሓስብ ዘለና እምበር ሓንቲ ትራክተር ንሓንቲ ጣብያስ 100 ካብ 100 እኽልቲ እያ ካብ ዝብል ኣተሓሳስባ ኣይኮነን። ኣብ ወዳድባ ድሓር ክመፆ እየ። እዚ ነገር እዚ ቀሊልካ ወይ ከዓ እናኢስካ እውን ዝረአ ኣይኮነን። ዓብዪ ራእይን ፕሮጀክትን ስለ ዝኾነ በይንኹም እውን ኣብ ስዊድን ወይ ስቶክሆልም ኮይንኩም ትጅምርዎን ትፍፅምዎን ኣይመስለንን። ዓለም ለኻዊ ማሕበር እውን ውዳበታት ኣለዉ እዮም ብትግራይን ብካልኦትን። ምስኣቶም ከመይ ሰሚርኩም ትሰርሑ ከም ዘለኹም ክሓተኩም እየ። ኣብዚ ኣሜሪካ እውን ቀኒየ ኣሎ ፌስቲቫል፣ ነዚ ጉዳይ እዚ እውን ጠሚቱ ተዘራሪቡ እዩ። ክሳዕ ክንደይ ውሁድ ስራሕ ትሰርሑ ከም ዘለኹም ክንመፆ ኢና። ኣብ ውዳበ ጀማል እውን ክዛረበሉ እዮም። ኣብ ውዳበ ናብ ገንዘብ ክመልሰኩም እሞ ገንዘብ ምትእኽኻብ ዓለም ለኸ ትካላት ኣለዉ፣ ኣብ ሕርሻ ዝነጥፉ፣ ኣብ ግብረ ሰናይ ዝነጥፉ፣ ናይ ስዊድን፣ ናይ USAID፣ ካልኦት ካልኦት፣ ናይ ኖርዌይ፣ ናይ ጃፓን ብዙሕ ክጠቅስ ይኽእል እየ። እሞ ካብ ጁባ ዜጋታት ተጋሩ ዲኹም ትፅበዩ ወይስ ዕብይ ዕብይ ዝበሉ ረኣያት ኣለኩም? ጀማል። ሕራይ፣ ንሕና ያው ሕጂ ኣብቲ ፕሮፋይል ናይቲ ፕሮጀክት ኣብ ምቕራፅ እንዲና ዘለና። ዓበይቲ ክኢላታት ኣለውና፣ ንሳቶም እቲ ፕሮጀክት ይቐርፅዎ እዮም ዘለዉ። ኣብዚ እውን ሓንቲ ሓፍትና ኣላ፣ ፕሮፌሰር እያ ብኢኮኖሚ፣ መምህር እያ ኣብ ዩኒቨርሲታት። ንሳ እውን ሒዛቶ ኣላ ብቲ ጉዳይ፣ ምሳና እያ ዘላ ማለት እዩ፣ ኣብቲ ኮሚቴ ዘላ እያ። ሕጂ ኣብቲ ፕሮጀክት ምቕራፅ፣ እቲ ዝተቐረፀ ፕሮጀክት ድማ እንታይ ይመስል፣ ሕጂ ኣብ ኣኼባ እዮም ዘለዉ፣ ይርእይዎ እዮም ዘለዉ ማለት እዩ። ተኣኪቦም ንሱ ተቐሪፁ ምስ ተወድአ፣ ከምቲ ዝበልካዮ ናብቶም ዓበይቲ ትካላት ዝበፅሐሉ መንገዲ ኢና ክንሰርሕ። ንኣብነት ከምቲ ዓንቶ ዝበልኩኻ እኮ ናይ ማይ ፕሮጀክት እውን ኣሎ ብትግራይ፣ ብስሩ ተሰሪሑ ዝፀንሐ ፕሮጀክት ኣሎ። ንሱ እውን ሕጂ ፕረዘንት ክገብሩ ከምኡ ዓይነት ኣሎ። ኣብ ኣነ ስለ ዝከታተሎ ውስን እግረ መንገዲ ዘልዕሎ ዘለኹ። ግን እዚኣ እዛ ፕሮፋይል ብደንቢ እታ ፕሮጀክት ተፃሒፋ ተወዲኣ ተወጊና ምስ ተበለት ክንከዶ ዝደለና ዓበይቲ መንገድታት ኣሎ። ካብ ተጋሩ ወይ ድማ ካብ ኤርትራውያን ብዙሕ ክፅበ ወፃኢ ብዙሕ ከም ዘለዎ ንፈልጥ ኢና። ንካልኦት ነገራት ብዙሕ ስለ ዘውፅእ ነናይ ዓቕሙ ክገብር ንደሊ ኢና። ወላ 1 ዶላር ትኹን፣ ወላ 10 ትኹን፣ ወላ 100 ዶላር ትኹን፣ ወላ 1000 ዶላር ትኹን፣ ከም ድልየቱ ናይ ባዕሉ ፕሮጀክት ኮይኑ ክሰርሕ ንደሊ ኢና። ዓለም ለኻዊ ብዝኾነ መልክዕ እውን ብፍላይ ኤርትራውያን ኣብቲ ዘለኻዮ ዓዲ ብጣዕሚ ብዙሓት ይእክቡ ኣለዉ እዮም ገንዘብ። ምትእስሳርና እንዳገፍሐ ይኸይድ። እታ ጥምረት ዝበልኩኻ ዓንቶ 3 ሰሙን ደገሊኣ 2 ሰሙን ኣሕሊፋ ኣላ፣ እታ ትፍጠር ማለት እዩ። ቁሩብ ደንጉና ነይሩ። ክሳብ ተመራሪፀን ዝመፃ ገለ ገለ ዕላዊ ኮይኑ ፈሊጠን ኣባላተን ኣፍሊጠን ክመፃ ሕቶ ጥራሕ ኣቕሪበናልና ቁሩብ ደንጉና ነይሩ እዩ። ሕጂ እቲ ጥምረት ተፈጢሩ ኣሎ ኦልረዲ። ዳሕራይ እቲ ርክባት ሕጂ እንዳቐፀለ ክኸይድ፣ እታ ፕሮፋይል እውን ከም ዝብለካ ትውዳእ ኣላ። ንሕና እውን ክስታይና እንዳግፋዕና ክንከይድና፣ መጀመርያ እቲ ምፍላጥ ከምዚ ሚድያታት ረኺብና ከማኹም ዝበለ ነፋልጦ ኣለና። ብጣዕሚ ብዙሕ ሰብ እዩ ዝድውለልናን ዝሓተናን ዘሎ ከመይ ንስራሕ ብሓንሳብ ዝብል። ድሕሪኡ እቲ መልክዑ እንዳሓዘ ክኸይድ ማለት እዩ እምበር በይንና ከምዘይንኽእሎ ይርድአና እዩ። ምስ ናይ ዓዲ እውን ብደንቢ ምስ ተረጋግዐ ኣብኡ ዘለዉ ናይ ሕርሻ ማሕበራት ማለት እዩ። ናይ ሓረስቶት ማሕበር ኣሎ ኣብ ትግራይ ፍሉጥ ዝኾነ ማለት እዩ። ዓብዪ ማሕበር እዩ፣ ብዙሓት ኣባላት ዘለዎ። ምስኡ እውን ተሓጋጊዝና ያው ኣብኣ እንተለዉ እቲ መንግስቲ ደገፍ ዝህበና ነገር እንታይ እያ ክንፈልጥ ኣለና ማለት እዩ። ነዚ ንሱ ምስ ተኸፈተ ንሱ ንገብሮ ኢና። እቶም ምስ ካልኦት ምትእስሳር እውን ንሓስበሉ ዘለና ኢና። ግን መጀመርያ እታ ፕሮፋይል ትወዳእ፣ እቲ ናይ ፋይናንስ ኣካይዳና እንታይ ይመስል፣ ኣብኡ ነቕምጦ ሰባት እንመን እዮም፣ ከመይ ጌርና ኢና ክንከይድ፣ ኣብኡታት ምትዕርራይ ኢና ዘለና። ሕጂ ዝጀመሩ እውን ኣለዉ፣ ስቕ ኢሎም ሸኪሎም ክንበኩም ገለ ኢሎም ዝጀመሩ ኣለዉ። ሕጂ ቁሩብ ገለገሊኦም ቁሩብ እስኪ ፅንሕ በሉ ዝበልናዮም ኣላ። ኣተዓራሪና ወዲእና ምእንቲ ክንቀርቦም ዕላዊ ዝኾነ ኣሰራርሓ ምእንቲ ኩሉ ሰብ እንዳፈለጦ ክኸይድ ኣብኡታት ምትዕርራይ ኢና ዘለና እምበር ብጣዕሚ ገጅፍ እዩ። ከም ዝበልካዮ ብዙሓት እውን ዝብሉና ከምኡ እዮም፣ ክንሕግዘኩም ዝብሉና እውን ብዙሓት እዮም። ስለዚ ከይሸኮልና ቀስ ኢልና ተረጋጊእና ኦልሬዲ እዛ ክረምቲ እዚኣ እውን ኣምሊጣ ኣላ። ነቲ ንቐፃሊ እውን እንተስ ብመስኖ ብሓፂን ዝሰርሕዎ ስራሕ ዝተወሰነ ክነርክብ ቀንዲ ግን ሓሲብናዮ ዝጀመርና እውን ብስሩ ከምዚ ኢሉ ዝቕልጥፍ እውን ኣይመሰለናን ነይሩ። እቲ ዓወት ንዝቕፅል ክረምቲ እዩ ነይሩ እቲ ሓሳብና። ስለዚ ንሱታት ንስራሕ ንምውድዳብ ኣብ ዓብዪ ምንቅስቃስ ኢና ዘለና ክብል እየ ደልየ። ወርቅነህ፣ ከምቲ ክበሃል ዝፀንሐ እዚ ነገር እዚ ገዚፍን ቀያርን እዩ፣ ትራንስፎርሜሽን ከተኣታቱ ዝኽእል እዩ እሞ ብደረጃ ሕቡራት ሃገራት እውን ከም ፋኦን ካልኦትን ኣብ ሕርሻ ዝነጥፉ እውን ክሳዕ ክንድኡ ዝሰፍሐ ልቦናን ምቅርራብን እንደለኩም ሓደ ብስሩ ኸ እዚ ንስኻትኩም ጀሚርኩምዎ ዘለኹም ብኣኻትኩም ጥራሕ ድዩ ተሓፂሩ ክተርፍ ዝግብኦ? ክሳዕ ክንደይ ቅሩባት ኢኹም ክተስፍሕዎን ክተዕውትዎን ዝብል ርእይቶ ክትበኒ ደልየ ኣለኹ። ኦኬ፣ የቐንየለይ በትረ። እዛ ሕቶ እዚኣ ብጣዕሚ ጽብቕቲ ኣገዳሲት ሕቶ እያ። ንምንታይ እየ ከምኡ ዝብል ዘለኹ? ከም ሓሳብ ነዚ ነገር እዚ ክንጅምሮ ክንከለና እዚኣስ ክነተግብራ ክንብል ከለና ኣነን ኣዶንያስን ከም ዋዛ እያ ነይራ። ሓቂ ዘረባ ከምዚ ሕጂ ብዓለም ለኸ ደረጃ ሚድያታት ከዘራርቡና፣ ኩሉ ሰብ ብተገዳስነት ክደልየና ንሪኦ ዘለና፣ እዚ ክመጽእ ኢልና ኣይሓሰብናዮን። ዳርጋ ብሽወደን ደረጃ እውን ዘለዉ ደቂ ዓድና ብዝሕግዙና እዩ ነይሩ እቲ ኣበጋግሳ። ሕጂ ክትሪኦ ከለኻ ግን እንዳዓበየ፣ ተተሓሳስባ እውን እንዳዓበየ፣ ብናትና ዓቕሚ ዝምላእ ከም ዘይኮነ፣ ዓለም ለኻዊ ትካላት ከም ዝበልካዮ ናይ ጃፓን ተራድኦ ድርጅት፣ ናይ ኣሜሪካ ተራድኦ ድርጅት፣ ናይ ስዊድን እውን እንተዘይተሳቲፎምዎ ናይ ህዝቢ ትግራይ ናይ ሕርሻ ትራንስፎርሜሽን ክፍጠር ኢልካ ኣይሕሰብን እዩ። ስለዚ ኣብዚ ዘሎ ናይዛ መስተርሆት ሓረስቶት ትግራይ ስራሕ ኣካያዲ ዝተፈላለየ ግዜ ፃውዒት ንገብር ኢና። ክኢላታት፣ ናይ ሓሳብ ክኢላ፣ ናይ ተግባር ክኢላ፣ ኩሎም ኣብ ጎንና ኮይኖም ክሰርሑ፣ ሓሳብ እውን ከጋውሕዎ ብዙሕ ግዜ ፃውዒት ንገብር ኢና። ስለዚ ብናትና ጥራይ ዓቕሚ ክውዳእ እዩ ዝብል ኣተሓሳስባ የብለይን። እዚ ፈጺሙ ክኸውን ኣይክእልን እዩ። ናይ ሚልዮናት ጉዳይ ከም ሓላፍነት ክትወስድ ከለኻ ኣብ ጎንኻ ኮይኖም ዝድግፉኻ ሰባት በብከባቢኡ ክህልዉ ከም ዘለዎም እዩ እቲ ዘለኒ እምነት። ስለዚ ኣብ ኣሜሪካ እውን ናይዛ ጉዳይ እዚኣ ደጋፊ ኮሚቴ እንተዝውደቡ፣ ኣብ ኣውስትራልያ እውን ከምኡ፣ ኣብ መላእ ኤውሮጳ፣ ካናዳ ዘለዉ ኣሕዋትና ውዳበታት ፈጢሮም ጎስጓስ እናገበሩ ገንዘብ እንተዝእክቡ ወይ ካልእ ብዘይካ ገንዘብ ለውጢ ከምጽእ ዝኽእል ነገራት እንተዝውከሱና ደስ ይብለኒ። ስለዚ ከም እምነተይ ብናትና ጥራይ ክስራሕ እዩ ዝብል ኣይኮነን ሓቂ ዘረባ። ኣሎንያስ፣ ከምቲ ክጥቀስ ዝጸንሐ ባዕላ ክኢላ መስተርሆት ሓረስቶት ትግራይ ዋላ 10 ትራክተር እውን ክትገዝእ እሞ ክተርክብ ትኽእል እያ፣ ጸገም የብሉን። ግን እቲ ሒዝኩምዎ ዘለኹም ራእይ ገዚፍ እዩ። ገዚፍ ጸገም እውን ናይ ምቅላል ተኽእሎ ኣሎ፣ ዓቕሚ ኣሎ። ምስ ውዳበ ድማ ምዕዋት ዘሎ እዩ እሞ እቲ ተሸኪምዎ ዘለኹም ጾር ከቢድ ስለ ዝኾነ ክንሽከሞ እንተልኩም ምውዳቕ ስለ ዝመጽእ ከይፈሽል ምእንታን ከምቲ ዝበልክዎ ኣነን ወርቅነህን ኢና ጀሚርናያ ስለ ዝበልካኒ ናብ ክልተኹም እየ ክመልሳ እታ ዘረባ። ካልኦት ክትሓውሱ፣ ክተስፍሕዎ፣ ክተዕብይዎ እሞ ክትዕወቱ ክሳዕ ክንደይ ተቐሪብኩም ጸኒሕኩም ወይስ ሃንደበት እየ ዝሓተኩም ዘለኹ? መጀመርታ ክንዳሎ ከለና ከምቲ ሓደ ሰብ ውልቀ ሰብ ክልተ ሰብ ከም ስለ ዝኾንና ኣነን ወርቅነህን ሓንቲ ማሽን ገዚእና ተሰደድና 100 ሰብ ጌርና ኣለና ማለት እዩ። 100 ሰብ ጼርና ማለት ድማ ሓሙሽተ ሰብ ኣብ ሓደ ቤተሰብ ኣሎ፣ 500 ሰብ ኣድሒንና ማለት እዩ። እዚ ኣኮምፕሊሽመንት ኢልና ኢና ጀሚርናዮ። ሕጂ ግን እንዳገፍሐ ክመጽእ ከሎ ካብ ዝተፈላለየ ቦታ ይመጽኡ ኣለዉ። ኣብ ሓደ ስቴት ኣለዉ፣ ሕጂ ስሞም ክጽውዖም ዘይፈቐዱለይ፣ ኣኖኒመስሊ 30 ማሽን ክንገዝኣኩም ኢና ዝበሉና ኣብ ሓደ ስቴት ኤርትራውያን ኣለዉ። እሶም ባዕሎም ንበይኖም ሲ 3,000 ሰብ ምስ ሓሙሽተ 15,000 ሰብ ቤተሰብ ዘለዎ ካፃወሩ ሲ ቅሩባ ዝኾኑ ኣለዉ። በዚ ከምዚ ኢኒሽቲቭ ወሲዶም ባዕሎም ዝመፁና ዘለዉ ብዙሓት ኣለዉ። ግን እሱ ናይ ኣክልን እዮም። ብኡ ምክንያት ኢና ሚድያ ዝንወፅእ ዘለና። ኤርትራውያንን ተጋሩን ብሓደ ክንሰርሕ ከለና ሞሶሊኒ ቀቢርናዮ ኣለና፣ ንካልኦት ክንደይ ቀቢርናዮ ኣለና። ሕጂ ድማ ብሓደ ኮይንና ሰሪሕና ሲ ንዓለም ሙሉእ ኣብ ውግእ ጥራሕ ዘይኮነ ናይ ህዝብና ህላዊነት ብሓደ ኮይንና ሰሪሕና ክናሪኦም ስለ ዝደሊ ፃውዒተይ ንኩሎም ንኤርትራውያን ንተጋሩ ንዕሞኒ ነዚኣ ሲ ብውግእ ጥራሕ ከይኮነ ብልምዓት ድማ ንህዝብና ከመይ ጥቕቑ ከም ዝንብል እቲ ኣዝዩ ዝተወፅዐ ህዝብና ንዕኡ ከመይ ጌርና ከምዛ እናድሕኖ ሲ ብሓደ ኮይና ንግበር ኢልና ሲ ፃውዒት ኢና ዝንገብር ዘለና። ሚድያ ምውፃእና ሜን ፐርፐዝ እሳ እያ። ብሰልዲ ጥራሕ ከይኮነ ብክእለትን ብሼር ምግባርን ብዝትፈልጥዎም ዝተፈላለዩ ዓለም ለኸ ኦርጋናይዜሽን ኣክሰስ ዘለኩም ኣክሰስ ዘለዎ ሰብ ትፈልጡ ኢንፍሉዌንስ ክትገብሩ ትኽእሉ ሰባት ኩልኻትኩም ንዑ ማለት እዩ እዚ ፃውዒትና። ኣነ ወርቅነህን ካብ ስድራና ንላዕሊ ወፂና ነዚ ክንገብር ክእለት ኣሎን። ካብኡ ንላዕሊ ሲ ኩሉ ን400-500,000 ሓረስታይ ትግራይ ሲ ክንገብር ማለት ላይፍ ታይም ክወስደልና እዩ። ግን ብዙሓት ተኾንና ነዚኣ ሲ ብሓፂር ግዜ ክንገብራ ኢና፣ ክንቅይራ ኢና፣ ዓለም ድማ ክናዛርቦ ኢና እየ ዝብል ዘለኹ። ዝገርም ነገር ከምቲ ጀማል እውን ክትጠቕሶ ዝፀናሕኻ ግዜ እውን ኣብ ጎንኹም ኮይኑ እዚ ክረምቲ እዚ ኣምሊጡ ኣሎ። ናይ ተዋሕደ ተዋሕደ ናይ ኣዋርሕ ግዜ ኣለኩም። ይኹን እምበር ኣብ ክትግበር ዝኽእል ክፍፀም ዝኽእል ፕሮጀክት ወይ ከዓ ተበግሶ ኢኹም ዘለኹም። ሓደ ሕቶ ግን ስቕ ኢሉ ይቀላቀል ብዛዕባ ተሓታታይነትን ግልፅነትን። ንኣብነት ብዙሓት ክንሕግዝ ኢና ይብሉ፣ ሓቂ እዩ ክብሉ እዮም። ገንዘብ እንድሕር ንኣብነት ዝተኣኻኸብ ኮይኑ ወይ ኣበይናይ ቁሸት ኣበየናይ ገፀር እዛ ትራክተር እዚኣ ክትከይድ ኣለዋ ዝብል እንድሕር ኮይኑ ምእኹል ዝኾነ መሪሕነት ኣለዎ ድዩ? ከመይ እዩ ክፍፀም? ትካላትስ ንኣብነት ክሕግዝ ኣይደልያ መን እዩ ዝውስኖ? ምስ ክልል ትግራይ እውን ቢሮ ሕርሻ ትርክብ ከምቲ ትፈልጦ ውሱን እዩ ዘሎ እሞ ኣብ ትግባርኡ እንድሕር ክእቶ ኮይኑስ ገንዘብ እንድሕር ተቐቢልኩም ኦዲት ዶ ክግበር ይኽእል ይኸውን? ገንዘብ ክትእክቡ ዲኹም? ኣበይ ኢኹም ክትእትውዎ? ዝብል ሕቶታት ከመይ ምመልስካዮ? ናይ ሎሚ ቀዳም ምድላዋትና እምበኣር በዚ ፈጺምና ኣለና። እዚ መደብ ኣይተዛዘመን፣ ጽባሕ ክንቅጽለሉ ኢና። ክሳብ ሽዑ ግን ንበትረን ነጋይሽናን ኣዝየ የመስግን። ኣብ ሕቡራት ሃገራት ሓላፊ ምውህሃድ ህጹጽ ሓገዛት ማርቲን ግሪፍ ኣብ ትግራይ ንዘንጸላሉ ዘሎ ከቢድ ጥሜት ንምውጋድ ተጻብኦታት ደው ከብልን መዓልታዊ 100 ናይ ረድኤት ጽዕነት ዝሓዛ ዓበይቲ መኻይን ንክለኣኻን ጸዊዖም። ወኪልና ሊዛ ሽላይን ካብ ጀኔቫ ንዝለኣኸቶ ሪፖርት ኣብርሃም ተስፋ ልኡል ተርጉምዎ ኣሎ። ምንያ ክተቕርቦ እያ። ኣብ ትሕቲ ክፍሊ ሰብኣዊ ጉዳያት ሕቡራት ሃገራት ዝጥርነፍ ክፍሊ ምውህሃድ ህጹጽ ሓገዛት ሓላፊ ዝኾኑ ማርቲን ግሪፍስ ነቲ ሽዱሽተ መዓልታት ዝወሰደ ናይ ኢትዮጵያ ዑደቶም ዛዚሞም ኣለዉ። ግሪፍስ ከም ዝሓበርዎ ኣብ ክልል ዓፋር ተኸልኪለን ዝጸንሓ ረድኤት ዝጸዓና 178 መኻይን መንገደን ንትግራይ ክቕጽላ ፍቓድ ረኺበን ኣለዋ። ነቲ ኣብ ትግራይ ዘሎ ቅልውላው ንምምላስ ግን መዓልታዊ ኣስታት 100 ዝኾና ናይ ጽዕነት መኻይን የድልያ። መንግስቲ ኢትዮጵያ ኣብ ዝሓለፈ ግንቦት 8 ኣብ ውሽጢ ትግራይ በይናዊ ምቁራጽ ተጻብኦ ገይሩ እዩ። ካብኡ ንደሓር ከኣ እታ ኩናት ሃሲዋ ዝነበረ ክልል ናይ ኩናት ተኹሲ ከም ዝነከየን ብምኽንያት እዚ እውን ትካላት ረድኤት ቅድም ክበጽሖ ዘይክእሉ ዝነበሩ ቦታታት ሓገዝ ከብጽሓ ኣጸጋሚ ዘይምዃኑ እዩ ዝገልጹ። Once the supplies arrive at the moment in Tigray, the access for the agency. እቲ ቀረባት ኣብ ትግራይ ምስ ኣተወ ኣብ ውሽጢ ትግራይ ብምብጽሑ ኣይክጽግመናን እዩ። ኣብ ትግራይ መስመራት ኣሎ። ክሳብ ሕጂ እቲ ኣጸጋሚ ኮይኑ ዝጸንሐ ግን ስእነት ቀረብ እዩ። ስለዚ ድማ ብዙሕ፣ ኣዝዩ ብዙሕ ስራሕ እዩ ዘሎ። ኣብ ኢትዮጵያ ዘሎ ኩነታት ከኣ ኣዝዩ ተኣፋፊ እዩ ይብሉ ግሪፍስ። ፕሮግራም ምግቢ ዓለም ኣብ ውሽጢ ትግራይ 4 ሚልዮን ሰባት ብጽንኩር ጥሜት ይሳቐዩ ከም ዘለውን 400,000 ከኣ ኣብ ድርኩኺት ተዓጸቦ ከም ዝርከቡን ገሊጹ ኣሎ። ግሪፍስ ከም ዝሓበርዎ ነቲ ናይ ሓገዝ ስራሕቲ ዘሳልጥ ዘሎ ፕሮግራም ምግቢ ዓለም ፍቓድ ምስ ዝወሃቦም 100 መኻይን ረድኤት መዓልታዊ ናብ ትግራይ ንምብጻሕ ከም ዝኽእሉ ኣረጋጊጹሎም ኣሎ። እቶም በዓል መዚ ግን ነቲ ኩነታት ንምምእዛን ወተሃደራዊ መጥቃዕቲ ደው ክብል ኣዘኻኺሮም። I welcomed the Prime Minister's declaration of some weeks ago of a unilateral ceasefire. ቅድሚ ገለ ሰሙናት ብቀዳማይ ሚኒስተር ዝተወስደ በይናዊ ምቁራጽ ተጻብኦታት ብሓጎስ እቕበሎ። ኣብኡ ዝያዳ ክንሰርሕ ኣገዳሲ እዩ። በቶም ካልኦት ወገናት ተመሳሳሊ ስጉምቲ ተወሲዱ ንህዝቢ ትግራይን መዳውብቱ ክልላትን ካልእ እንተተረፈስ ኣብ ዝመጽእ ኣዋርሕ እታ ፍርቂ ናይ ምድሓን ዕድል እኳ ክወሃቦ ኣድላይ እዩ ይብሉ ግሪፍስ። እቶም በዓል መዚ በቲ ናብ ጎረባብቲ ክልላት ዝለሓመ ግጭት ሻቕሎቶም ገሊጾም ኣለዉ። ብሰንኩ ድማ ኣብ ክልል ኣምሓራ 100,000፣ ኣብ ክልል ዓፋር ድማ 70,000 ዜጋታት ከም ዝተመዛበሉ ወሲኾም ገሊጾም ኣለዉ። የቐንየልና ኣብርሃምን ምንያን። ጽባሕ ክሳብ ንረኽበኩም ምንያ ኣፈወርቂ ምስ ኩሎም መሳርሕተይ ሰላም ለይቲ፣ ደሓን ሕደሩ።